ኣብታ ትጽንኩር ናይ ባዕዲ ወረረት፣ ቦታ ሓደ ነዊት፣ ቦታ ሓደ ብረት። ሻብ በል ህዝበይ ንሓደ ዕላማ፣ ነዛ ለምለም ዓደይ ግርማ ክንስልማ። ኣብታ ትጽንኩር ናይ ባዕዲ ወረረት፣ ቦታ ሓደ ነዊት፣ ቦታ ሓደ ብረት። ሻብ በል ህዝበይ ንሓደ ዕላማ፣ ነዛ ለምለም ዓደይ ግምጃ ክንስልማ። ብባሪኡ ቀደም ህርኩት ብዓንተበ፣ ንራህዋ ዝቃለስ ሽግር ከይተርክቦ። ከፍቱ ተኸፍአስ ተኾርሚዩ ደይሓድር፣ ንድራር ዕለቱ ተጫዊቱ ይወፍር፣ ይወፍር። ይወፍር ኣኻይ ሸቦ። ጻዕራም ህዝበይ ኮታ ናይ ሓመቐ፣ ብመስኖ ግድባት ገርገርኩን ኣጥለቕለቐ። ኣኸዛ ኮይኑ ግራት ክለምዕ፣ ጽሩይ ኣየር ንፋስ ክሰርዕ። የዕዋፍ ዘምራ፣ ሰንቂ ክንኮምራ፣ ኣኸዛ ክንብል ንኹሉ ንገራ። ካብ ቦታ ናብ ቦታ ኣብ መላእ ስፍራ፣ ጸላኢ ኮምቲርካ ፈተውትና ድረራ፣ ኣድረራ። ኣድረራ ኣቦ ሸቦ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ኣብ ዝተፈላለየ ኩርናዕ ናይ ዓለም እትርከቡ ፍትዋትና፣ ኣብ ዘዘለኹሞ ሰላምኩምን ጸጋኹምን እናተመነና፣ መቐጸልታ ናይቲ ኣብ ዝሓለፈ ፕሬዝደንት ኢሳያስ ከ እንታይ በለ ብዝብል ዘቕረብናልኩም ትሕዝቶ፣ ንሎሚ ስለምንታይ እዮም ህዝብን መንግስትን ኤርትራ ኩሉ ግዜ ዝዕወቱ? መልሲ ካብ ፕሬዝደንት ኢሳያስ ብዝብል ኣዳሊናልኩም ኣለና። ነዚ ኣብ ቃለ መሕትት ፕሬዝደንት ኢሳያስ ኣፈወርቂ ተመርኪሱ ዝተዳለወ ትሕዝቶ፣ ናብ ኩሉ ኩርናዕ ዓለም ንዝርከብ ኤርትራዊ፣ ፈታዊ ኤርትራን ግዱሳትን ምእንቲ ክባጻሕ ብወገንኩም፣ ከምቲ ኩሉ ግዜ እንብሎ፣ ብዓቢኡ ነዛ ቻነልና ሳብስክራይብ ክትገብርዋ፣ ኣብ ርእሲኡ ድማ ላይክን ሼርን ብምግባር ንስራሕና ክትተሓጋገዙና ንላበወኩም። ቀጺልና እውን ነዛ ቻነልና ንምዕባያን ንምስፋሓን ተበግሶ ብምውሳድ ናይ ካሜራ ሓገዝ ንዝገበሩልና ኤርትራውያን፣ ማለት ብመሪሕነት ኣበባ በራኺ ወልደንስአ ንዝተሓጋገዙና ፋና ኢሳቕ፣ ዳዊት መስፍን፣ ህይወት በላይ፣ ኣስመረት ታደሰ፣ ታዴዎስ፣ ሚካኤል ገረዝጌር፣ ሰናይት ኣፈወርቂ፣ ርሻን ሃይለ፣ ኤልሳ ኣርኣያ፣ ኣማረሽ ጸሃየ፣ ጎይትኦም ብርሃነ፣ ኢለን ኪዳነ፣ ምሕረት የማነ፣ ገነት በራኺ፣ ሰናይት በራኺ፣ ኢሳቕ በራኺ፣ ኣዘናፍ ሰሎሙን፣ ክብረኣብ ወንድም፣ ብርሃነ ክፍሉ፣ ለምለም፣ ተስፋልደት ኣካል፣ ሃይለ መብራህቱ፣ ዛይድ ኣብርሃን ብሓፈሻ ብልቢ እናመስገና፣ ነዚ ኣካይዳ ንዝወደበትን ካብ ልቢ ንዝሓገዘትናን ኣበባ በራኺ ወልደንስአ ድማ ክብረት ይሃበልና እናበልና፣ ኣብዛ ቻነልና ንትሕዝቶናን መደብናን ብዝምልከት ርእይቶ ንእትጽሕፉን ብቴሌፎን ምኽርን ርእይቶን ብቐጻሊ ንእትልግሱልና ምስጋናና ልዑል ምዃኑ ንሕብር። ንኹላትኩም ተኸታተልቲ ናይዛ ቻነል ድማ ኣኽብሮትናን ምስጋናናን ዝለዓለ ምዃኑ እናገለጽና፣ ናብቲ ኣዳሊናዮ ዘለና ትሕዝቶ ቃለ መሕትት ፕሬዝደንት ኢሳያስ ኣፈወርቂ ክንሰግር ኢና። ኤፍረም ግደ፣ ሰናይ ምክትታል። ኣብ ትሕቲ ጽንኩር ናይ ባዕዲ ወረረት፣ ቦታ ሓደ ነዊት፣ ቦታ ሓደ ብረት። ሻብ በል ህዝበይ ንሓደ ዕላማ፣ ነዛ ለምለም ዓደይ ግምጃ ክንስልማ። ብባሪኡ ቀደም ህርኩት ብዓንተበ፣ ንራህዋ ዝቃለስ እዩ ሽግር ከይተርክቦ። ከፍቱ ተኸፍአስ ተኾርሚዩ ደይሓድር፣ ንድራር ዕለቱ ተጫዊቱ ይወፍር፣ ይወፍር። ይወፍር ኣኻ ሸቦ። ጻዕራም ህዝበይ ኮታ ናይ ሓመቐ፣ ብመስኖ ግድባት ገርገርኩን ኣጥለቕለቐ። ኣኸዛ ኮይኑ ዘራእቲ ክለምዕ፣ ጽሩይ ኣየር ንፋስ ክሰርዕ። የዕዋፍ ዘምራ፣ ስንቅኽን ኮምራ፣ ኸዘኹልክንባ ንኹሉ ንገራ። ካብ ቦታ ናብ ቦታ ኣብ መላኣት ስፍራ፣ ጸላኢ ቆንጢርክን ፈተውትና ኣድራ፣ ኣድራ። ኣድራ ኣቦ ሸቦ። ጎበዝ ንዓና፣ ጎበዝ ንዓና፣ ጎበዝ ንዓና ይባ፣ ጎበዝ ንዓና፣ ጎበዝ ንዓና ይባ፣ ጎበዝ ንዓና፣ ጎበዝ ንዓና ይባ፣ ጎበዝ ንዓና። ኣቦ። ህዝቢ ኤርትራ ኣብ ዝሓለፈ 80 ዓመታት ብመግዛእትን ሸርሕታትን እኳ እንተተዳኸ፣ ኣብ መትከሉ ገጥ ስለ ዝበለ፣ እንሆ ከም ወርቂ ብሓዊ ተፈቲኑ፣ ክንደይ ሸርሕታት ክሰግርን ንገዚፍ ኣጽዋር፣ ገዚፍ ሰራዊት፣ ከምኡውን ንገዚፍ ተንኮላትን ጣልቃታትን ሃገራት ምዕራብን ከደምቶም ስርዓታትን በብእዋኑ ምስጋዕ ገልጠሞም ስዒርዎም እዩ። እቲ ዓወት ናይ ህዝቢ ኤርትራ ሓንሳብን ዝተደረተን ዘይኮነስ፣ ቀጻልነት ዘለዎን እዩ። እዚ ግን ካብ ምንታይ እዩ? ስለምንታይ እዩ መንግስትን ህዝብን ኤርትራ ኩሉ ግዜ ንናይ ቀረባን ርሑቕን ጸላእቶም ዝስዕሩ? ስለምንታይ እዩኸ ኩሉ ግዜ ዝዕወቱ? ሓደ ምኽንያትን ሚስጥርን ግድን ክህሉ ኣለዎ። እቲ ሚስጥርን ምኽንያትን ኣብ ውሽጥና ክንሕዞን ኩሉ ግዜ ክንሕብሕቦን ዝግብኣናን ብሕቡእ ክንዕቅቦ ዘለናን እኳ እንተኾነ፣ ፕሬዚደንት ኢሳያስ ኣፈወርቂ ግን እቲ ምኽንያት ዳሕዲሕዎ ኣሎ። ካብ ልሳኑ ንስማዓዮ። መዋእል ኣሕሊፈሉ ከለኹ መመሊሱ ዘገርም ነገር እዩ። ምኽንያቱ ምስ ካልእ ኣነጻጺርካ ክትሪኦ ትኽእል። ምስዚ ኩሉ ምፍትታንን ምስዚ ኩሉ ተጻብኦን ከመይ ኢሉ ክሓልፎ ክኢሉ፣ ስለ ዘለናዮ ኣብ ውሽጢ ስለ እንሪኦ ኣቃሊልና ከነብሎ ንኽእል። ግን ፍንትት ኢልካ ማዕዲኻ ክትሪኦ እንድሕሪ ኣቢልካ፣ ኣንጻር እቲ ህዝቢ ዝቐንዐ ውዲት ወይ ሸርሕታት ወይ ዝተኻየደ ተጻብኦታት ደሚርካ እንተርኢኻዮ፣ ካልእ ህዝቢ ክጻወሮ ምኸኣለ ዶ የብለካ ሓደ ሓደ እዋን። ንኒሕ ወይ ንሓበን ዘይኮነ፣ ክብደት ናይቲ ዝነበረ ቀሊል ኣይኮነን። ቀጻሊ እውን ዘሎ ማለት እዩ። ኣብዚ ሕጂ 20 ዓመታት ተጻብኦ ነይሩ እሞ፣ ድሕሪ 20 ዓመታት ከምዚ ዝኣመሰለ ለውጢ መጺኡ እንድሕር ኢልና፣ ኣብ ውሽጢ እቲ ዳይናሚክስ ናይቲ ሰዓት ብሰዓት፣ ግዜ ብግዜ፣ ብዓይነት ናይ መኸተታት እውን ነንበይኑ ሂብካ ከተንብቦ እትኽእል ናይ ተጻዋርነት ሓይሊ ብተመክሮ ዝመጸ እዩ፣ ብታሪኽ ዝመጸ እዩ ኢልና ከነመኽንዮ ንኽእል ኢና። ምኽንያቱ ሓዊ ንሓጺን የትብዖ ከም ዝበሃል፣ ካብ ድሕሪ ካልኣይ ኲናት ዓለም ጀሚሩ ኩሉ ዓይነት ፈተነታት ሓሊፉ ኢልና ንዛረብ። ንኣብነት ኣብቲ መሳርዕ ናይ ምስታም ማለት እዩ። ውህደት ሓድነት ናይቲ ህዝቢ ከመይ ኢሉ ዝመጸ ኢልና እንድሕር ክንዛረብ ኮይና፣ ንድሕሪት ተመሊስና ንኣብነት ንርኢ። ድሕሪ ካልኣይ ኲናት ዓለም ኤርትራ ረብሓና ኣይተገልግልን እያ ስለ እተባህለ፣ መጀመርያ ከም ዒላማ ወይ ታርጌት ተወስደ እቲ ህዝቢ እዩ። ስለዚ ንዕኡ ተጨባጢ ክትገብሮ እንድሕር ኮንካ፣ ነቲ ዒላማ ማለት ናይ ምስፍሕፋሕ፣ ናይ ምግባት፣ ነቲ ህዝቢ ከተዳኽሞ ክትክእል ኣለካ። ክንደይ ናይ ምክፍፋል ፖለቲካ ርኢና። ኣብ ናይ መግዛእቲ እንግሊዝ ዝነበረ ድሕሪ ኣስተባሂልናዮ፣ ከመይ ጌርካ ነቲ ህዝቢ ትመቓቕሎ? ከመይ ጌርካ ነቲ ህዝቢ ነንበይኖም መሳርዕ ተብሎ? ንዕኡ ሰጊርዎ ከይዱ። ካብኡ እተቐስመ ትምህርቲ ሓይሊ ሂብዎ ማለት እዩ። ድሕሪኡ ዋላ ኣብቲ ናይ ሓርነታዊ ቃልሲ ዝረኤናዮ ናይ ምክፍፋል ፖለቲካ፣ ናይ ቀቢላ፣ ናይ ዝተፈላለየ ካልእ፣ ንዕኡ እውን ሰጊርናዮ ከይድና። ሰጊርናዮ ክንከይድ ከለና፣ ሓድሕድ ኲናት ኣበይ ነይሩ፣ ከመይ ነይሩ፣ ስለምንታይ ሓድሕድ ኲናት፣ ክፍልታት ከመይ ነይሩ፣ ካልእ ከመይ ጌርና ሰጊርናዮ እንድሕር ኢልና፣ እሱ ዝተሰግረን ካብኡ እተዋህለለ ተመክሮን ቀሊል ነገር ኣይኮነን። እዚ ሕጂ ንገዛእ ርእሱ ነቲ ህዝቢ ኣሐይልዎ። ንተፈላለየ ናይ ደገ ሸርሕታት፣ ናይ ምክፍፋል፣ ናይ ምትፍናን ፖለቲካታት ብቐሊል ክርድኦ ሓጊዝዎ። ምኽንያቱ ብተመክሮ ስለ ዝሓለፈ። ብኣካል መጺና እንተርኢናዮ፣ ምናልባት ወተሃደራዊ ታሪኽ ናይቲ ህዝቢ ናይ ቀደም ናይ መበል 19 ክፍለ ዘመን ኢልና ክንዛረብ ንኽእል፣ ኣብ ዝተፈላለየ ናይ መግዛእቲ እዋን ዝነበረ ኩነታት ኢልና ንዛረብ ንኽእል። ግን ኣብ ናይ ሓርነት ቃልሲ ብጀካ እቲ ኣብ ናይ ዘመነ ስርዓት ሃይለ ስላሴ ዝነበረ ብግዳም ዝድረኽ ብናት ዝግደፍ ዝነበረ ሓይልታት፣ እቲ ዝለዓለ ጫፍ ናይ ወተሃደራዊ መኸተ ምናልባት ኣብ ናይ ደርግ ግዜ ኢልና ክንዛረብ ንኽእል። ብኣሃዛት ኣብቲ እዋን ናይ ደርጊ ሰራዊት ናይ ደርጊ 400,000 በጺሑ ነይሩ ይበሃል። ሕጂ ነቲ ምዕሪት ክትሪኦ ከለኻ እቲ ኢኩዌዥን ማለት ብናይ ግዜ መለክዒታት እውን ተሪኢኻዮ ኣብ ውሽጢ ተወሰነ ዓመታት ነቲ ምዕሪት ክትቅይሮ ምኽኣል፣ ነቲ ኢኩዌዥን ክትቅይሮ ክትክእል ኣለካ። ሕጂ ኣብ መንጎ ብዙሕን ውሕድን፣ ኣብ መንጎ ገጂፍ ዝዓጠቐን ዕጥቂ ዘይብሉን፣ ኣብ መንጎ ኣብ ጸቢብ ቦታ ዘሎን ኣብ ገፊሕ ቦታ ዘሎን፣ ኣብ መንጎ ናይ ደገ ዘራያት ዘለዎን ዘራይ ዘይብሉን ህዝብታት ዝነበረ ምዕሪት ብኸመይ ክቕየር ተኻኢሉ እንድሕር ኢልካ፣ ሰዓት ብሰዓት፣ መዓልቲ ብመዓልቲ፣ እንተላይ እዚ ናይ ፈንቅል ስርሒት ኢልና ንዛረበሉ ይኹን ካልእ ስርሒታት ተሪረ፣ ኣብ መድረኻት ወራራት ሓደ ብሓደ እቲ ሚዛን ናይ ሓይልታት ተቐይሩ፣ ኣብኡ እተቐስመ ተመክሮ ናይቲ ህዝቢ ጸወታ ኣይኮነን። ኣብ ልዕሊ ህዝቢ ዝተፈጸመ ግፍዒ መወዳእታ ዘይብሉ እዩ። እዚ ንገዛእ ርእሱ ነቲ ህዝቢ ኣትሪርዎ። እዚ ምናልባት ታሪኽ እዩ፣ ድሕረ ባይታ እዩ ኢልና ንዛረብ ንኽእል። ኣብ ውሽጢ ዝሓለፈ 20 ዓመታት ግን እቲ ዝኸፍአ ውዲት ዘለዎ፣ ዘራያት ዝበዝሕዎ፣ ነቲ ህዝብን ሰላሙን ዝዘረገ፣ ዕድላቱ ዘኽሰረ፣ ካብዚ ድሕሪ ናጽነት ዝመጸ ተጻብኦታት ካብኡ ዝኸፍእ ኣይረኤናን። ህዝቢ ከመይ ገይሩ ተጻዊርዎ? ፍልሰት፣ ምብትታን ናይ ውሽጢ፣ ሃሱሳት፣ ማእለያ ዘይብሉ ናይ ግዳም ሸርሕታት እናተኻየደ ከሎ፣ ምስቲ ውሁብ ዝተኸስበ ተመክሮ ምናልባት ቀሊል እዩ ነይሩ፣ ነቲ ህዝቢ ኣየጸግሞን ኢልና ንሓስብ ንኽእል ስለ ዝነበርና ኣብ ውሽጢ እውን። ኣብ መወዳእታ ነዚ ትማሊ ዝተፈጸመ ፍጻሜታት ህዝቢ ኤርትራ ገጥ ኢሉ ኣብ መትከሉ፣ ልኡላውነቱ፣ ሓርነቱ፣ ናጽነቱ ተዘይምክት፣ እዚ ትማሊ ዝረኣይናዮ ለውጢ ምመጸ ነይሩ ድዩ? ብዝኾነ ይኹን ምልክዕ ዝኾነ ሰብ ክዛረብ ይኽእል እዩ፣ ግን ዘይሩ ዘይሩ እቲ ሞሳ ናብ መን ክምለስ ኣለዎ? ናብቲ ህዝቢ እዩ ዝምለስ። ናይ ዕጥቂ፣ ናይ ንቕሓት፣ ናይ ኣወዳድባ፣ ካልእ ዝተፈላለየ መቑሒታት ክንጠቅስ ንኽእል፣ ግን ረዚልየንስ፣ ትሪ ናይቲ ህዝቢ ብፍሉይነት፣ ባዮሎጂያዊ ፍሉይነት ኣይብልን፣ ኣነ ከምኡ ክኸውን ኣይክእልን እዩ። ሕብረተሰባት ባህሊ እናዋህለሉ፣ ተመክሮ እናዋህለሉ፣ ትምህርቲ እናተማህሩ፣ ውህደቶም እናሓየሉ ክኸዱ ከለዉ ናይ ብሓቂ ሃገር ምህናጽ ወይ ኔሽን ቢልዲንግ ማለት ንሱ እዩ። ስለዚ ኣነ ክንየተሉ ይግብኣናን እዩ፣ ግን እቲ ሓቂ ሓቂ ስለ ዝኾነ እዚ ኣብ ሓደ ጸቢብ ቦታ፣ ኣብ ሓደ ኣዝዩ ኣገዳሲ ጂኦፖለቲካዊ ቦትኡ ሓያል ዝኾነ ጂኦግራፍ ኣብኡ ዝነብር ህዝቢ እዚ ተመክሮ እዚ ሓሊፉ 80 ዓመታት ኣብዚ በጺሑ ክንብል ከለና ናይ ብሓቂ ቀሊል መወዳድርቲ ዘለዎ ኣይኮነን። ዜርና ዜርና እንተርኢናዮ ውህደት ናይቲ ህዝቢ፣ ንቕሓት ናይቲ ህዝቢ፣ ሓይሉ ንኸትኡ ድምር ውጽኢት ናይቶም ዝነበሩ ምዕባለታት እዩ። ንሱ ተመሊሱ ንድሕሪት ነቶም ዘጋጠሙ ዝነበሩ ብድሆታት ክምክት ምኽኣሉ ከገርም ኣይኽእልን፣ ግን ናይ ብሓቂ ቅያ እዩ ኢልና ንዛረብ ንኽእል። እዚ ሕጂ ምስ ከባቢና ኣነጻጺርና እንተርኢናዮ፣ ናይ ሱዳን ክንዛረብ ንኽእል ኢና፣ ናይ ኢትዮጵያ መጺና ክንዛረብ ንኽእል፣ ናይ ሶማል መጺና ክንዛረብ ንኽእል። ኩልና ሓደ ህዝቢ እኮ ኢና፣ ህዝብታት ኢና ኩልና፣ ኣብ ሓደ ጂኦግራፍ፣ ኣብ ሓደ ከባቢ ዘለና፣ ብዙሕ ነገር ዘገርም ፍልልይ ይብልናን። ኣብ መወዳእታ ግን ስለምንታይ ኣብ ህዝቢ ኤርትራ ክሳብ ክንድዚ ዝኣክል ተጽዕኖ፣ ክሳብ ክንድዚ ዝኣክል ውዲት ሸርሒ እናተኻየደሉ ከሎ መኪቱ? ዝተፈላለየ ሽበራታት ኣብዚ 20 30 ዓመታት ብፍላይ ብዝተፈላለየ ጥሩፍ ኣተሓሳስባታት ናይቲ ህዝቢ ውህደት ንምዝራግ፣ መሳርዑ ንምድኻም ዘይተፈተነ ነገር የለን። ስለምንታይ ከምኡ ክንሰግሮ ክኢልና? ዜርካ ዜርካ ሓይሊ ናይቲ ህዝቢ እዩ። ሓይሊ ናይቲ ህዝቢ ኸዓ ኪሙሌቲቭ ናይ ታሪኽ ውህለላ ናይ ተመክሮ ስለ ዝኾነ ክዕቀብ ዘለዎ ባህሊ እዩ። ብዝኾነ ይኹን ሓድሽ ተጻብኦ እውን እዚ ሕጂ ቀዲመ ክዛረበሉ ዝጸናሕኩ ዝኸብደና ነገር ኣሎ ኢለ ኣነ ክሓስብ ኣይኽእልን። ምኽንያቱ ናይቲ ህዝቢ ሓይሊ መወዳእታ እሱ ክዕቀብ ዘለዎ እዩ። ሎሚ፣ ጽባሕ፣ ድሕሪ ጽባሕ ሓድሽ ወለዶታት ብጀካ እዚ ባህሊ እዚ ካልእ ዝኾነ ባህሊ ሃብቲ ኣሎ ክበሃል ኣይከኣልን። ጸጋ ናይቲ ሃገር፣ ናይቲ ህዝቢ ንቕሓት፣ ናቱ ሓይሊ፣ ናቱ ናይ መኸተ ድልውነት ስለ ዝኾነ ናይ ቁጠባ ብድሆታት ኣሎ ክስገር ይከኣል እዩ። ናይ ድሕነት ብድሆታት ኣሎ ክስገር ይከኣል እዩ። ካልእ ዝተፈላለየ ብድሆታት ኣሎ ክስገር ይኽእል እዩ። ዜርካ ዜርካ ንመን ኣሚንካ ተኢሎምኻ ናይቲ ህዝቢ ሓይሊ እዩ። ዘይደክም ዘይጎድም በዓል ሕድሪ በሊሕ ጉራዴ ኣይትተሓለል ነቲ ዕሱብ ዘፍታም ምባል ድማ ዝለመደ። እቲ ዝተዳቐቐ ጭፍራ ወያነ ኣብ ኢትዮጵያ ንዝሓለፈ 30 ዓመታት ዘሪእዎ ዝኸደ እሾኽ ኣዝዩ ኣዝዩ ብዙሕ እዩ። እቲ ዝኸፍአ ድማ ንብሄራት ኢትዮጵያ ንቁልቁል ሕድሕዱ ኣተፋኒኑ ንነዊሕ ዝኸይድ በሰላን ጽልእን ዘሪኡሎም ከይዱ ኣሎ። እዚ ጃንዳ እዚ ኣብ ዝሓለፈ 27 ዓመታት ናይ ስልጣኑ ንኢትዮጵያ ጎዛዝዩ ንምግዛእን ሃብቲ ናይታ ሃገር ምስ ወጻእተኛታት ዕሱባትን ገበትን ብምዃን ንምምዝማዙን ዝተጠቕመሉ ሰይጣናዊ ብልሓት ድማ እዩ ነይሩ። እንሆ ሎሚ እታ ብቁጠባ ንኸይትስጉም ብእገዳታት ዝተሓለኸት ኤርትራን ህዝባን ዘለዎም ሰላምን ርግኣትን ብመንጽር እቲ ጃንዳ ወያነ ኣብ ህዝቢ ኢትዮጵያ ዝዘርኦ እሾኽን ንሱ ዘስዓቦ ሕድሕድ ምቅትታል ብሄራትን ጸሊም ጽልእን ክረአ እንከሎ፣ ሃገርና ኤርትራ ምድረ ገነትን ምድረ ሰላምን እያ። ሃገርና ዘለዋ ጸጋ ሰላምን ርግኣትን ብመንጽር ናይ ወያነ ዝነበረት ኢትዮጵያ ጥራሕ ዘይኮነ፣ ብደረጃ ኣፍሪቃን ዓለምን ክረአ እንከሎ እውን ውህደትን ሰላምን ናይ ኤርትራ ተማህሊልካ ዘይርከብ እዩ። እቲ ብሰንኪ ማሕለኻታት እገዳ ሃገራት ምዕራብ ከምቲ ዝድለ ዘይሰጎመ ቁጠባና ድማ ምስ ምብቃዕ ኢድ ኣእታውነት ናይ ሃገራት ምዕራብ ሕጂ ቦሎኽ ኢሉ ከም ዝስውድ ጥርጥር የለን። ምኽንያቱ ኤርትራ እቲ ቀንዲ ረቋሒ ምዕባለ ዝኾነ ሰላምን ርግኣትን ንነዊሕ ዓመታት ዝጨበጠትን ኣብ ድልዱል ሰረት ዘንጸፈቶን ብምዃና፣ ጎኒ ጎኒ ድማ ህርኩት ህዝብን ሓያል መሪሕነትን ስለ ዘለዋ፣ ከምቲ እትደልዮ ብፖሊሲታታ እናተመርሐት ኣብ ዝሓጸረ እዋን ነቲ ቀደም ትብሎን ትምነዮን ዝነበረት ተምሳሌት ሲንጋፖር ናብ ጎደንኡ ዘይትምርሸሉ ምኽንያት የለን። ኣብ ርእሲ እዚ መንግስትን ህዝብን ኤርትራ መስዋእቲ እናኸፈሉ፣ ዋላ እውን እናጠመዩ፣ ናይ ሃገሮም ጸጋታት ባሕሪ፣ መሬት፣ ዕደናን ካልእን ከም ብሌን ዓይኖም ብጽፉፍን ብድንጉሉን ዓቂቦሞ ሳላ ዝጸንሑ፣ ሕጂ በቲ ዝግብኦ መገዲ ንምምዝማዙ እቲ ጸላም እናተገልሀ፣ እቲ ብርሃን ድማ እናተኾልዐ ይመጽእ ስለ ዘሎ፣ ጉዕዞ ምዕባለ ብዝለዓለ ሕምባበ ክኸይድ ትጽቢት ናይ ኩሉ ኤርትራዊ እዩ። ነዚ ድማ ህዝብን መንግስትን ኤርትራ ብቐደሙ እውን ደለይቱ ስለ ዝነበሩ እጅጌኦም ሰብሲቦም ተዳልዮምሉ ኣለዉ። ኣብ ጎደቦና ዘለዋ ሃገራት ሰላም ኮይነን ብሓባር ምስ ኤርትራ ክምርሻ ድማ ተስፋ ኤርትራውያን ኣዝዩ ልዑል እዩ። ናብቲ ሬሳ ዝኾነ ጉዳይ ናይቲ ንባዕሉ ኣብ ጉዕዞ መኸተ ናብ ሬሳ ዝተቐየረ ጃንዳ ወያነ ዘሪእዎ ዝኸደ እሾኽን ኣብ መንጎ ብሄራት ኢትዮጵያ ዝዘርኦ ጸሊም ጽልኢ ንምምሓው ግዜ ዝወስድ እኳ እንተኾነ፣ ምስ ግዜ ምጽፋፉን ምጽራዩን ግን ፍጹም ኣይተርፎን እዩ። ፕሬዚደንት ኢሳያስ ኣፈወርቂ ንእከይ ተግባራት ወያነ ኣብ ልዕሊ ህዝብን ብሄራትን ኢትዮጵያ ካብ ፈለምኡ ከተያ ክግበረሉ ተዛሪብሉ ከም ዝነበረ እውን ኣብ ቃለ መሕትቱ ጠቒስዎ ነይሩ እዩ። ብልሳኑ፣ ሓደ ክንርስዖ ዘይብልና ኩሉ ግዜ ምስ ታሪኽና ናይ መረዳእታ ጸገም የብልናን። ኣብ ውሽጢ ዝሓለፈ ሰለስተ ወለዶታት ግን ንህይወትና፣ ንህይወት ናይቲ ህዝቢ፣ ናይቲ ሃገር ብቐጥታ ጠንቂ ናይ ሃስያ ክኸውን ዝጸንሐ ናይ ኢትዮጵያ ኩነታት እዩ። ምናልባት ካብ ድሕሪ ካልኣይ ኲናት ዓለም ኣብ ተቐያየርቲ መንግስታት ወከልቲ ናይ ግዳም ኣጀንዳታት ዝነበሩ ዝመጸ ምዕባሌታት ክንዛረብ ንኽእል። ስለዚ ናይ ኢትዮጵያ ኩነታት ብቐጥታ ምልከተና እዩ። ብቐጥታ ምልከተና ማለት ኣብ ዘየድልየና ጉዳይ ኢድና ነእቱ ማለት ዘይኮነ፣ እቲ ሓደጋ ካብኡ ስለ ዝመጻና ኩሉ ግዜ ብዘይ ምኽንያት፣ ብዘይ ኣበስናሉ፣ ብዘይ እንደልዮ መገዲ ስለ ዝመጻና ኣብኡ ዘሎ ምዕባሌታት ናይ ብሓቂ ኣገዳሲ እዩ። እዚ ሕጂ 20 30 ዓመታት ዝወሰደ ዝሰረተ ኤትኒካዊ ምትፍናን ቀሊል ሓደጋ ኣይኮነን። ኣብ ውሽጡ ብዙሕ ዘረባታት ክዝረብ ይከኣል እዩ። ኖ፣ ከምዚ ተኾነ ሓይሽ፣ እዚ ከምዚ ተመረጽና ሓይሽ፣ መንግስታዊ ስርዓት ፖለቲካ ምቕያር፣ ማእለያ ዘይብሎም ጉዳያት ክመጽእ ይኽእል እዩ። ሕጂ እናረኣናዮ እናፈለጥናዮ ዝመጽእ ሓደጋ እዩ። ብኸመይ እንድሕር ተባሂሉ፣ መጀመርያ ተወዲኡ ዝሑል ኲናት ኣብ ኢትዮጵያ ለውጢ መጽእ ኣሎ ተባሂሉ፣ ናይ 92 ኮንፈረንስ ዝዝከረኒ፣ ኣነ ኣብ ኣዲስ ኣበባ ኮንፈረንስ ተገይሩ ተሳቲፍና። እንታይ እቲ ክመጽእ ዝኽእል ለውጢ፣ በንጻር ናይ ነቕርቦ እማመታት፣ በንጻር ናይ ነቕርቦ ምኽርታት እዩ ክኸይድ ጸኒሑ ኩሉ እቲ ምዕባሌታት። በብናትካ ጣቋ ናትካ ምስምሳት እናፈጠርካ ማለት እዩ። ናይዚ ኤትኒካዊ ምትፍናን ከይመጽእ፣ ከይመጸ ከሎ ሰሪሕናሉ ኢና። ንጃህራ ንምንያት ኣይኮነን። ሓደ ብሓደ ብዝርዝሩ፣ ሰዓት ብሰዓት፣ መዓልቲ ብመዓልቲ፣ ሰሙን ብሰሙን፣ ፍጻሜ ብፍጻሜ እንፈልጦ ጉዳያት እዩ። ኣየድልን እዩ ከምዚ ዓይነት ኣቀዋውማ። ኣነ ናይ መጀመርያ እቲ ዝዝከረኒ፣ እቲ ቅዋም ምስ ተነድፈ፣ ቅድሚ ካልኦት ሰባት ምርኣዩ ርእየዮ። ርእይቶይ ክህበሉ ተሓቲተ፣ 94 ክልተ ግዜ፣ ሳልሳይ ግዜ እውን ደጊመ ኣንቢበዮ፣ ሃይላይት እናገበርኩ፣ እዚ መወዳእታ ንህዝቢ ኢትዮጵያ ዝኸውን ቅዋም ኣይኮነን። ክኸውን እውን ኣይኽእል። ምኽንያቱ ብምስምስ ናይ መሰል ርእሰ ውሳኔ ንሕብረተሰብ ኣብ ኤትኒክን ኣብ ብሄርን ኣብ እንዳታት ክትፈላልዮ ዝከኣል ኣይኮን። ናብኡ ዘምርሕ እዩ። እቲ መርሓ ጎደና ብመሰረት ናይቲ ንድፊ እንተሪኢኻዮ ኣይብልን። ኣይከውንን እዩ። እዚ ንህዝቢ ኢትዮጵያ 94 መጀመርያ ምርጫ ከይተኻየደ 95 እዩ። ምስናይ ለበዋ፣ ምኽንያቱ ቀጥታ ንዓይ ዝምልከተኒ ጉዳይ ስለ ዘይኮነ፣ ቅድሚኡ ብዝነበረ ምኽንያት ስለምንታይ ዘይንዛረበሉ? እዚ ክኸውን ኣይኽእልን እዩ። የለን ተባሂሉ ኣንጻር እቲ ሽዑ ዝነበረና መርገጺ ከይዱ። ፈደራላዊ ዴሞክራሲያዊ ዝበሃል ቅዋም እዩ መጺኡ ማለት እዩ። ንህዝቢ ምብትታን፣ ንህዝቢ ምትፍናን፣ ነንሓድሕዱ ምውጋእ ከም ዝኣመሰለ፣ ከምዚ ዝኣመሰለ ገበን ከይመጸ ከሎ ክእለ ነይርዎ። ዳሕራይ ኣብ ልዕሌና ዝተወሰነ ወይ ተበየነ ሸርሒ እውን ካብኡ እተበገሰ እዩ። ምኽንያቱ ናይ ዶብ ሽግር፣ ናይ ባድመ ሽግር ክመጽእ እንታይ ምኽንያት ኣለዎ? ብዘይካ ነቲ ዝተወስደ ሕርያ ኣብ ኢትዮጵያ በታቲንካ ንኢትዮጵያ ክትቆጻጸር ትኽእል ኢኻ ዝብል ፍልስፍና ምስኡ ዝኸይድ ኣተሓሳስባ እዩ ነዚ ናይ ዶብ ሽግር ኣምጺዎ። ዶብ ሽግር ዝበሃል ኣይነበረን። ዶብ ንሕና ኣይነበርናሉን። ክሕንጸጽ ከሎ ዝሓንጸጹ ሓንጺጾሞ ከም ዝውረስ ወሪስናዮ። ኣብኡ ዘባእስ ምኽንያት እውን ኣይነበረናን። እቲ ቀንዲ ጠንቂ ናይ ከምዚ ዝኣመሰለ ጸገም ግን ኣብ ውሽጢ ኢትዮጵያ ዝነበረ ኣጀንዳ ናይ ሓደ ጸቢብ ጃንዳ እዩ። ወሰን ኣብሎም ዶብ ክሳገሩ ዘይኣመነ ሻምብቆ ብረት ዓለም ኣልብሶ ሕፍረት እቶም ዘማማ ዘይመሃሩ ወሰን ኣብሎም ዶብ ክሳገሩ ወሰን ወሰን ወሰን። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምናዮ ኣለና። ስለ ምክትታልኩም እናመስገና፣ ነዚ ትሕዝቶ እዚ ናብ ኩሉ ኤርትራዊ ምእንቲ ክባጻሕን ክፈልጦን፣ ብወገንኩም ሳብስክራይብ፣ ሼርን ላይክን ብምግባር ምትሕብባርኩም ክዓብን ንስራሕና ክትሕግዙን እናተላበና ድማ፣ ትሕዝቶና በዛ ትስዕብ ደርፊ ንዛዝሞ ኣለና። ንኹላትና ኣብ ዘዘለናዮ ሰላምን ራህዋን የውርደልና። ዓወት ንህዝብታት ኤርትራን ኢትዮጵያን። ዓወት።